سلام ቤተሰብ ከመይ ኣለኹም ደሓን ዲኹም ከመይ ትኾኑ ላይክ ሰብስክራይብ እንዳገበርኩም ከም ናይ ወትሮኩም ዝከተባብዕን ጋሻ ኤዋ ህይወት ክንዲ ዝጸንከረ ትጸንክርካ መሰናኽላት ህይወት ክንዲ ዝኸበደ ይኽበድካ ንኹሉ ግዜ ከም ዘለዎ እንዳዘከርካ ዓወት ድሕሪ ብዙሕ መከራመት ከም እትርከቡን እንዳሓሰብካ ኣብቲ ኩሉ ዝከኣሎ ወላ ሓንቲ ዘየጸግሞ ኩሉ ናቱ ዝኾነ በዓል ዓቢ ውዕለት ዝኾነ ኣምላኽ ኢድካ ሰዲድካ ስለ ዝገበረልካን ዘይገበረልካን ነገር ኣመስግኑ። እቲ ዝለመንካዮ እሞ ዘይሃበካ ዘበለ ንስለ ጽቡቕካን ሰናይንካን ምዃኑ ኣሚንካ ተመስገን በል። ንዓኻ ኣሚኑ ሓገዝካ ደልዩ ንዝቐረበካ ዘበለ ኣይትንዓቁ ሓግዞ። ምኽንያቱ ሓደ መዓልቲ ንስኻ ኣብቲ ናቱ ቦታ ኣቲኻ ሓገዝ እትደልየሉ መዓልቲ ክትመጽእ ምዃና ዘክር። ኣሚኑ ንብረቱ ገንዘቡ ንዝሃበካ ኣሚኑ ምስጢሩ ንዘዕለለካ እምነትካ ኣይትጥሎ እሞ እቲ ዘይጠልም ኣምላኽ ሓደ መዓልቲ ኩሉ ተኣምኖ ዘበለኺ ይጠልመካ። ዘመን መጸ ግዜ ተለዊጡ እንዳበልካ ምስ ጋሻ ባህርያት ኣይትለወጥ ኢኻ። ሓደራኻ ባህልን ልምድን ኣቦታትካን ኣቦታቶምን ካብቲ ቓልኡ ዘይሓልፍ መንግሥቱ ዘይበርስ ዘይሰዓር ኣምላኽ እዮም ተቐቢሎም እሞ ናይዚ ዘለኻያ ዘመን ግና ኣምላኽ ናይ ልቢ ዝርኢ እንዳተባህለ ነፍስኻ ዕሽኻ ወይ ባህላ ኣቦታትካን ኣዴታትካን ከብርስ እሞ ንዓኻ ናብ ናይ ጥፋት ጎደና ጠምዚዙ ዝዕኑ ተስፋ ቖሪጹ ድማ ኣብ ናይ ሕልና ሞት ዘንብር ባህሊ ከይሸመካሽ ተጠንቀቕ ኢኻ። ዓርኬ መሓዛይ ከምዚ ስለ ዝኾኑ ብኸምዚ ስለ ዝነብሩ እንዳበልካ ነቲ ኣምላኽ ዝሃበካ ውህብቶ ሸለሊልካ ዘይንስኻ ክትመስል ኣይትጻዕር። እወ ግደፎ ከይትደክም እምበር ዘይናትካ ኩሉ ግዜ ናትካ ኣይኮነን። ኣምላኽ ዘፍቀደልካ ህይወት ክትነብር በሃግ። እቲ ኩሉ ግዜ ካብ ፍቓድ ኣምላኽ ወፂኡ ዝነብር ሰብ ንግዚኡ ጽቡቕ ናብራ ጽቡቕ ህይወት ዝነብር ዘሎ ዝመስሎ እምበር ንሓዋሩስ ኣይግድን። ስለዚ ብዘለካን ብዝተዋሃበካን ተመስገን እንዳበልካ ዳኣ ተጓዓዝ። እስከ ገለ ካብ ምስላታት ጥበበኛ ሰላሙን ወዲ ንጉስ ዳዊት ዝበለውን ወስ ክብለካ እሞ እዝንኻ ጸሊኻ ልብኻ ኸፊትካ እንተደኣ ሰሚዕካኒ መግቢ ኣእምሮ ሰላማዊ ህይወት ቅኑዕ መገዲ ከም እትጅምር ኣይጠራጥርን። ገለገሊ እኳስ ቅድሚ ሕጂ ነቲ ከም ፈውሲ እትብህርር ከይትብህርር ኢልካ ጥራይ ኣብቲ ራእስካ የቐሚጥካያ ዘለኻ እሞ ሕልፍ እንዳበልካ እተንብቦ መጽሓፍ ቅዱስ ቀለቃላት ከዘኻኽረካ ያበል። እስከ ተዳሊኻ ዲኻ ንዓስዓበኒ ኣጅኻ ኣምላኽ መዓሪ በዓል ብዙሕ ይቕሬታዩ እሞ ከየቋረጽካ ስምዓየን። ኣነ ደኣ እዝን ከምዝን በደል ሓጢኣት እንደ ፈጺመ ሰሪሐ እንዳበልካ ካብ ቃላቱን ቤቱን ኣይትህደም። ንኺድ ደሞ ናብተን ኣቐዲመ መግቢ ኣእምሮ ዝኾና ቃላት ዝበልኩኻ በልሓዘኒ ልኡ ምላሽ ንቝጥዓ ይህድኦ ተሪር ቃል ግና ኩራ የልዕል። ልሳን ጠቢባን ፍልጠት የንጠብጥብ ዓፍ ዓያሹ ግና ዕሽነት ይፍልፍል። ኣየንቲ እግዚኣብሔር ኣብ ኩሉ ስፍራ እየን ንእኩያትን ንሰናያትን ከይቃወምኦም። ልዝቢ ልሳን ከምኦም ህይወት እያ ቄናን መንፈስ ግና ንመንፈስ ትሰብሮ። ዓሻ ነተግሳጽ ኣቦ ይንዕቖ ዘለፋ ዝቕበል ግና ኣእምሮኛ ይኸውን። ኣብ ቤት ጻድቕ ብዙሕ መዝገብ ኣሎ ኣርእቶት ረሲኣን ግና ህውከት ኣሎ። ከናፍር ጠቢባን ፍልጠት ይዝርግሓ ልብቶም ዓያሹ ግና ኣይከምኡን እዩ። መስዋዕት ረሲኣን ኣብ ቅድሚ እግዚኣብሔር ፍንፉን እዩ ጸሎት ቅንዓት ግና ባህ የብሎ። እግዚኣብሔር ንመገዲ ረሲኣን ይፍንፍኖ ንጽድቂ ዝስዕብ ግና የፍቅሮ። መንገዲ ዝሓድግ ብርቱዕ መቐጻዕቲ ይወርዶ ተግሳጽ ዝጸልእ ከ ይመውት። ሲኦልን መዓሙቕን ኣብ ቅድሚ እግዚኣብሔር እዩ። ልቢ ሰብ ግዳኽ እንደ ኣዝዩ መላገጺ ተግሳጽ ኣይፈቱን። ናብ ጠቢባን ኣይከይድን ሕጉስ ልቢ ንገጽ የብርሆ። ልቢ እንተጓሃየ ግና መንፈስ ይስብር። ልቢ ኣእምሮና ፍልጠት ይደሊ ኣፍ ዓያሽ ግና ዕሽነት እዩ ዝምንከት። ኩለን ዕለታት እትሕዙን ክፉኣት እየን። ሕጉስ ልቢ ዘለዎ ግና ኩሉ ግዜ ደስ ዘብል መኣዲ እዩ። ካብ ዓቢ መዝገብ ምስ ህውከትሲ ሒደት ፍርሓት እግዚኣብሔር ሓይሽ። ካብ ስውሕ ብዕራይ ምስ ጽልኢ ጻሕሊ ሓምሊ ምስ ፍቕሪ ሓይሽ። ኰራይ ሰብ ቋየቓ የልዕል ዓቃል ግና ባህዚ የህድእ። ጐደና ሃካይ ከም ሓጽር እሾኽ እዩ መንገዲ ቕንዓት ግና እተደላደለት እያ። ጥበበኛ ውሉድ ነቡ ይሐጉሶ
ዓሻ ሰብ ግና ንወላዲቱ ይንዕቓ ዕሽነት ነቲ ልቢ ዘይብሉ ሰብ ደስታ እዩ ለባም ግና ትኺሉ ይኸይድ ኣብቲ ምኽሪ ዘይብሉ ህቃኔታት ከንቱ ይኸውን ኣብቲ መኸርቲ ዝበዝሕዎ ግና ይጸንዕ ሰብ ብምላሽ ዓፉ ይሕጐስ እወ ብግዚኡ ዝዛረብ ቃል ክንደይ ጽቡቕ እዩ ለባም ሰብ ካብቲ ኣብ ታሕቲ ዘሎ ሲኦል ክርሕቕሲ መንገዲ ህይወት ናብ ላዕሊ ትመርሖ እግዚኣብሔር ንቤት ዕቡያት ይምሕዎ ንዶብ መበለት ግና ይዕቕሞ እኩይ ሓሳባት ኣብ እግዚኣብሔር ስንፉን እዩ ልኡም ቃላት ግና ኣብ ቅድሚኡ ንጹህ እዩ እቲ ረብሓ ዝሃርፍ ንቤተ ይህውኻ መማለጃ ዝጸልእ ግና ብህይወት ይነብር ልቢ ጻድቕ ዝምልሶ ይሓስብ ኣፍ ረሲኣን ግና ሕሰም ይፍልፍል እግዚኣብሔር ነቶም ረሲኣን ርሕቖም እዩ ንጸሎት ጻድቃን ግና ይሰምዖ ብሩህ ቆልሓታ ንልቢ ይሐጉሶ ብስራት ንዕጽምቲ የስብሖ እታ ናብ ህይወት ዝመርሕ ተግሳጽ እትሰምዕ እዝኒ ኣብ ማእከል ጠቢባን ትነብር እቲ ተግሳጽ ዝኣቢ ንነፍሲ ይንዕቓ ዘለፋ ዝሰምዕ ግና ይልብም ፍርሃት እግዚኣብሔር ናይ ጥበብ ትምህርቲ እዩ ንኽብረት ከዓ ትሕትና ትቕድማ ሓዌ ሰሚዕካኒ ዶ ብልብኻ ኸፊትካ ዶ ክትሰምዕ ጸኒሕካ እስኪ ኸመይ ጸንሓካ ዝቓላት ህይወት ከምቲ ዝገለጽኩልካ ውረድ ደይብ ዝበዝሓ ሓደ መዓልቲ ክትዕወት ምዃንካ ግን ሕሰብ ምናልባት ኩሉ ነገር ጸቢብካ ክኸውን ይኽእል እዩ ንስኻ ግና ነቲ እትነብሮን እግዚኣብሔር ዝሃበካ መገዲ እንዳትኸተል ሓውየ ስምዓኒ ካብ መገዲ ረሲኣን ካብ መገዲ ጥፍኣት ርሓቕ መገዲ ጻድቃን ቅንዕቲ እያ ትኽውን ዝበለት እያ በታ ትኽዝበለት መንገዲ ሓደ መዓልቲ ክትዕወት ምዃንካ ዘክር ነዚ እንዳዘከርካ ድማ ናፍቲ ሰማያዊ ዝኾነ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጠመት ናባታ ኣደ ፍቕሪ ዝኾነት ንፍቕሪ ዝወለደት ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝወለደት ኣደ ናብኣ ጠመት እዳዎም ዘርጊሖም ንዓወደየ ምዕጓለየ ይብሉ ኣለዉ ንዕኦም ብምጥቡማትና መገዲ ቅድስና ደኣ ንመላለስ እምበር ናብ ጥፋትሲ ኣይግድን ጥፋት ኩሉ ሻዕ ጥፋት እዩ ጥፋት ናብ ሲኦል ሒዝና ይኸይድ መንገዲ ቅንዕና ግና ናፍታ ኩሉ ግዜ ውቅብትን ምልክዕትን ናይ ቅድስና ስፍራ ዝኾነት ሰማያዊት ቤትና ሰማያዊት ኢየሩሳሌም መንግሥተ ሰማያት ትእትወና መገዲ ጻድቃን ተመላለሶ ግብርታቶም ድማ ግበር ንኹሉ ብፍቕሪ ይሰዓር ፍቕሪ ማእሰር ኩሉ እያ በለ ሐዋርያ ቅዱስ ጳውሎስ እሞ ፍቕሪ ናይ ኩሉ ማእሰር ትኾነልካ ኣብቲ ኸዶ ኩሉ ጉዕዞ እግዚኣብሔር ኣቐድም ኣብቲ ኸዶ ኩሉ ጉዕዞ መንገዲ ቅዱሳን ኣቐድም እግዚኣብሔር ኩሉ ግዜ መገድኻ ሰላምን ፍቕርን በረኸትን ቅሳነትን የስፍነልካ ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር አሜን።